ሜሪ ክሪስማስ እዩ ዝበሃል። ጉድ ዩል፣ ጉድ ዩል፣ ጉድ ዩል፣ ጉድ ዩል። ኦ፣ ጉድ ዩል፣ ጉድ ዩል፣ ኦ፣ ጉድ ዩል። ሰላም ሰላም ኩልኹም ተኸታተልቲ ዳዕሮ ሓሙሽተ ሜድያ፣ ሎማዓንቲ ከኣኒ ሓንቲ ኣገዳሲት ዝኾነት ነጥቢ ክምህረኩም እየ ማለት እዩ። ሕጂ ከኣኒ እዚ ናይ ቅድሚት ናይ ኣውቶቡስ ዝጥወቕ ንብረታት ስቴርሶ ገለመለ ኩሉ ከላልየኩም እየ። ሕጂ ብቐጥታ ናብኣ ከብለኩም። ትሪእዋ ኣለኹም፣ እዛ ስቴርሶ እዚኣ ትመስል፣ ኮፍ መበሊ እያ ኩላ። ሕጂ ብሓደ ከላልየኩም እየ። ምስ ኣተኻ ኣብዚኣ ኮፍ ምስ በልካ፣ ነዚኣ ስታይ ትዓጽዋ ማለት እዩ። በዚ ትጥወቕ ኣላ፣ እዚኣ ትሪእዋ ኣለኹም፣ በዚ ታሕቲ ነዚኣ ጥውቕ ተብላ፣ እዚኣ ትገጥም ማለት እዩ። እዛ ማዕጾ ኣይትኽፈትን እያ። ኦኬ፣ ኣብዚ ትሪእዎ ዘለኹም እዘን ሰለስተ ናይ መዓጹ እየን። እዘን ክልተ ናይ ድሕሪት፣ እዚኣ ቀዳመይቲ ከኣ እዚኣ ናይ ቅድሚት ማዕጾ ማለት እዩ። ትሪእዎ ኣለኹም፣ ምስ ጠወቕኩዋ ተዓጽያ ኣላ እዚኣ ማለት እዩ። ተኸፊቱ እንተሃልዩ እዚ ይውልዕ፣ ስታይ ይኸውን። እንተ ተዓጽዩ ከኣ ከምዚ ደበን ገደፎ ንብል ማለት እዩ። ሕጂ እዘን ኣብዚኣ ዝጥወቓ ዘለዋ ኩለን ናይ ማዕጾ እየን። ትሪእወን ዘለኹም። እዚ ሕጂ ቃጭል ማለት እዩ። ዝኾነ ዝጽበ ተሳፋራይ እንተሃልዩ፣ ከምዚ ጌርካ ትድውለሉ፣ ተዳሎ ማለት እዩ። ምሳይ ትኸይድ ድኻ ኢልካ በዚኣ ትጠንቅቖ። እዚኣ S ትብል ዘላ ኣብዚኣ ከኣኒ ከምዚ ስቶፕ ጠዊቑ ሓደ ዝኾነ ሰብ ምስ ጠወቐ ኣብዚ መልእኽቲ መጻካ ማለት እዩ። ኣብዚ ከኣኒ ይውልዕ እዩ ማለት። እዚኣ ከኣኒ ብርሃን ትገብር ማለት እዩ። የጠንቅቐካ፣ ድምጺ ከኣ ሰምዕ ኢኻ ማለት እዩ። እዚኣ ከኣኒ ነዚኣ ጥውቕ ኣቢልካ ነዚኣ ክትከፍታ ከለኻ፣ እዛ ማዕጾ ናይ ኣውቲስታ ትሃርማ ማለት እዩ። ክትከፍታ ከለኻ ግን ነዚኣ ክትጥውቕ ኣለካ። ነዚኣ ጥውቕ ኣቢልካ ትኸፍታ። እዚ ይኽፈት እዩ። ከም ተወሳኺ ከኣ እዚ ካልኣይ ማለት እዩ። እዚኣ ጥውቕ ኣቢልካ ክትከፍታ ትኽእል ማለት እዩ። እዚ ብዚ ዘሎ DNR ዝብል ዘሎ እዚ ድራይቭ ማለት እዩ። ክትዝውር ከለኻ እዚኣ ጥውቓ፣ እዚኣ ኒውትራል ደው እንተኢልካ፣ እዚኣ R ከኣኒ ንድሕሪት ክትምለስ ከለኻ ማለት እዩ። እዚ ብዚ ዘሎ ስክሪን ትሪእዎ ዘለኹም ከኣኒ እዚ ናይ ትኬት ገለ ስታይ ማለት እዩ። ናይቲ ብልየት ክትቆርጽ ከለኻ ማለት እዩ። ኣብዚ ዝኣቱ ኣሎ ናይ ስራሕካ ትኣትወሉ ማለት እዩ። ብናትካ ኢሜይል ገለ ኮድ ኣሎ ዝህቡኻ ኣብዚ ትእትዎ ማለት እዩ። ካልእ እዚ ናይ ቱት ጭጭ መበሊ እዚ ናይ እንታይ ዝበሃል ትጥውቖ ማለት እዩ። ዝኾነ ድምጺ ክትገብር እንተደሊኻ ንዝኾነ ኣብ ቅድመኻ ገለ ጌጋ እንተገይሩ ኣብዚ ትጥውቖ። እዚ ዓው ዝበለ ድምጺ ማለት እዩ፣ ዝተጠዊቕካዮ ከምዚ ይብል ማለት እዩ። እዚ ከዓኒ ከምዚ ትሑት ድምጺ ማለት እዩ። እዚኣን እዚኣን ከዓኒ ትሑት ድምጺ ማለት እዩ። እዚ ዘሎ ናይ ጸጋም ዝጥወቕ እዚ ናይዚ ቤትሮ እዩ፣ ከም ዘርኣኹኹም ኣብ ዝሓለፈ ትሪእዎ ኣለኹም። ከምዚ ንላዕሊ እንተጌርካዮ ቀስ እንዳበለ ኸይድ፣ እንተትሒትካዮ ከዓኒ ይቕልጥፍ ማለት እዩ። ከምዚ ጌርካ ንላዕሊ እንተቢልካዮ እዚ ከዓኒ ይጠፍእ ማለት እዩ። ኦኬ፣ ሕጂ ኣጥፊኤዮ ኣለኹ። ኦኬ፣ ኣብዚ እንተመጺና፣ እዚኣ ትርእይዋ ዘለኹም በዚ ዘላ እዚኣ ናይ ሙቐት ማለት እዩ። እዛ ኣብዚ ዘላ ናይ ኪሎ ሜትር ትነግር፣ ክንደይ ኪሎ ሜትር ትኸይድ ከም ዘለኻ። ሓፈሻዊ እዚአን ናይ ከተማ ላጌባ ባስ፣ ክልተ ባስ፣ 80 እዩ ዝፍቀደን ዝለዓለ ፍጥነተን። ካብ 80 ንላዕሊ እንተረጊጽካ ዋላ ይከዳን እየን ማለት እዩ። ከምኡ ገይሮም እዮም ሰሪሖመን። ኦኬ፣ እዚ ትሪእዎ ዘለኹም ሞተር ተወሊዑ ከም ዘሎ ይሕብር ኣሎ። እዚ ቀጠልያ ማለት እዩ። እዚ ሰብ ስእሊ ዘሎ ከዓኒ እቲ መዕጠቒ ገይረ ከም ዘየለኹ የጠንቅቐኒ ኣሎ። P ከዓኒ ፓርኬሪንግ ኮይና ከም ዘላ የጠንቅቐኒ ኣሎ። እዚ ትሪእዎ ዘለኹም እዚ ከዓኒ ናይቲ ነዳዲ ክትጸቅጥ ከለኻ ዝሕብር ማለት እዩ። ትሪእዎ ኣለኹም እዚ መሐበሪ ማለት እዩ። ነዳዲ እንተገዲፍካዮ ናብዚ ጸጋም ኣቢሉ ይኸይድ። ባተሪ ኣለዎ። እቲ ባተሪ ካብቲ ሞቶር ይመልእ ማለት እዩ። ናብዚ ቀጠልያ እንተኾይኑ ጽቡቕ ማለት እዩ። ከመይ ትዝውር፣ ሕማቕ ድኻ ትዝውር፣ ጽቡቕ ዝውር፣ በዚ ፈልጡኻ ማለት እዩ። እዚ ትሪእዎ ኣለኹም እዚ ኩሉ ቀጠልያ ኸውን ማለት እዩ። ጽቡቕ ትዝውር እንተኾንካ፣ ፍጥነት፣ ሕጂ ብሴማፎሮ ክትከይድ ከለኻ ቀዲምካ ጋዝ ትገድፎ እንተኾንካ፣ እዚ ናብዚ ይኸይድ ማለት እዩ። ትሪእዎ ኣለኹም፣ ጽቡቕ ትዝውር ኣለኻ ማለት እዩ። እዚ ከዓኒ ሙሉእ ቀጠልያ ይኸውን። እዚ ቀጠልያ ዘሎ እዚ ሕማቕ ትዝውር፣ ፍሬኖ ትሕዝ፣ ጋዝ ትረግጽ ኢልካ ኣብ ዘየድሊ ፍሬኖ ትጸቅጥ ተኾንካ ብሓይሊ፣ እዚ ቀጠልያ ትሪእዎ ዘለኹም ሙሉእ ሙሉእ ይጠፍእ፣ ዜሮ ኸውን ማለት እዩ። ጽቡቕ ዝውር ተኾንካ ከዓኒ ንላዕሊ ይኸይድ ማለት እዩ። ላዕሊ በጽሕ፣ ኩሉ ግሪን ይኸውን። ጽቡቕ ትዝውር ከም ዘለኻ ከዓ ብኡ ትፍለጥ ማለት እዩ። ቋጸሮ ከዕነ እዚ በዚ ዘሎ ከዓኒ ናይ ነዳዲ እዩ። ትሪእዎ ኣለኹም። ክንደይ ቻርጅ ኣለዋ እዛ ባተሪ ማለት እዩ። እዛ ማኪና ክንደይ ቻርጅ ከም ዘለዋ ይሕብር ኣሎ እዚ ማለት እዩ። ሕጂ ብዙ ከዓ ጽሑፍ ኣሎ፣ ናይ 70 ፐርሰንት ኣለዋ። ትሪእዎ ኣለኹም፣ እዚ ፕላስ ማይናስ ዝብል ናይ ባተሪ 70 ፐርሰንት ይብል ኣሎ። ክንደይ ኪሎ ሜተር ከይዳ ኣላ እዛ ማኪና ከዓ ይሕብር ኣሎ። 1625 ኪሎ ሜተር ይብል ኣሎ። ኦኬ፣ ዲግሪ ሴንቲግሬድ፣ ሰዓት ገለ ከዓ ሕብረና ኣሎ ኣብዚ ማለት እዩ። ኦኬ፣ እዚ ወዲእና ኣለና። ስቴርሶ ከዓ ከምዛ ትርእይዋ ዘለኹም ኣብዚ እዚ ብሊንካ እዩ። እዚ ንጸጋም ንየማን፣ ሕጂ ንጸጋም ጠዊቐዮ ኣለኹ። ገይረ ንየማን ተጠዊቐዮ ከዓ ንየማን ማለት እዩ። እዚ ካልእ ኣብዚ ዘሎ እዚ ሊቺ እዩ። ኣብ ትሪእዎ ዘለኹም እዚ ፍርቂ ሊቺ ኣሎ። ናብዚ ተገይረዮ ሙሉእ ሊቺ በዚ ቅድሚት ክንሪኦ ንኽእል ኢና ማለት እዩ። ከምዚ ናይ ማኪና ኖርማል ማለት እዩ። እዚ ከዓኒ ናይ ፓርኬሪንግ ሊቺ፣ እዚ ከዓኒ ዜሮ፣ ኖርማል ብቐትሪ ማለት እዩ። ኦኬ። ሕጂ ኖርማል ኣብዚ ስታይ ገይረ ኣለኹ። እዚ ፍርቂ ሊቺ ማለት፣ ፍርቂ ሊቺ ብቐትሪ ገለ ኩሉ ግዜ እጥቀመሉ። እዚ ከዓኒ መጠንቀቕታ ማለት ትሪእዎ ኣለኹም፣ ቫርኒንግ ማለት እዩ። ያቱ እንተቢልካያ ካልእ ነታ ባስ ወይ ንላዕሊ ክተውርዳ፣ ከምዚ ዓሚቑ እንተኾይኑ ንቕድመኻ በዚ ሓፍ ተብላ፣ ተውርዳ፣ ናብዚ ከዓኒ ጠዊቕካ ተውርዳ ማለት እዩ። በዚ ሓፍ ተብላ ንላዕሊ ብል ኣሎ፣ በዚ ከዓኒ ተውርዳ ማለት እዩ። ነታ ባስ ተበርኻ ከምዚ ዓሚቑ ቦታ እንተኾንካ። እዚ ከዓኒ ናይ ሊቺ ኣውቶማቲክ ንድሕሪት ክትምለስ ከለኻ ገለ ዝውልዕ ማለት እዩ፣ ኣውቶማቲክ። እዚ ከዓኒ ናይዚ ኣብዚ ስታይ ዘሎ ትሪእዎ ኣለኹም። እዚ ናይዚ ቤትሮ ማለት እዩ። እዚ ከምዚ ፀሓይ ገለ ከይደጉሓካ ትጥቀመሉ ማለት እዩ። ኦኬ። ካልእ ሊቺ፣ እዚ ናይ ህዝቢ ሊቺ ማለት እዩ። ሕጂ ጠዊቐዮ ኣለኹ፣ ተወሊዑ ኣሎ ብድሕሪት ማለት እዩ። ከምዚ ገይረ ከዓ ከጥፍኦ እኽእል። እዚኣ እዛ ናተይ ሊቺ ማለት እዩ፣ ዘለኹዋ። እዚ ጠዊቐዮ ኣለኹ፣ ናይ ኣውቲስታ ሊቺ ማለት እዩ። በዚ ኩላዓን ከጥፍኣ ንኽእል ማለት እዩ። እዚ ኦኬ፣ ኣለኹ ሕጂ፣ እዚ ከዓ ጠዊቐዮ ኣለኹ። እዚ ከዓ እቲ ናይ ህዝቢ ሊቺ ብድሕሪት ዘሎ ኮፍ ዝብሉ፣ ኣብዚ ትሪእዎ ዘለኹም፣ ከምኡ ማለት እዩ። ከምዚ ደባን ሊቺ ክትገብረሎም እንተደሊኻ ማለት እዩ። ናይ ዘንብቡ ገለ፣ ከምዚ ብርቱዕ ምሸት እንተኾይኑ፣ ጸላም እንተኾይኑ ግን እዚ ሙሉእ ኢኻ እትውቖ፣ ሓይሊ ዘለዎ ብርሃን ይኸውን ማለት እዩ። እዚ ከዓኒ ከምኡ ዝተፈላለየ ዓይነት ሊቺታት ማለት እዩ። እዚ ኦኬ፣ ካልእ እንታይ ተሪፉ? ሕጂ ከዓኒ ኣብዚ ኣሎ፣ ኣብዚ ታሕቲ ትሪእዎ ዘለኹም እዚ ፓርኬሪንግ ኣብዚ ኣሎ። ሕጂ ናብዚ ፓርኬሪንግ ገይረያ ኣለኹ ማለት እዩ። እዚኣ ናይ መዐሸጊት ስታይ ማለት እዩ። እዚ ከዓኒ ከምኡ ናይ ደው ክተብላ እንተደሊኻ ኣብ ዝኾነ ጸገማት ዘለዎ ትጥቀመሉ እዩ። እዚ ከዓኒ ከምኡ ማለት እዚ ቀይሕ ትሪእዎ ኣለኹም ኣብዚ። እዚኣ ከዓኒ ዝኾነ ሓደጋ እንተጋጢሙካ ፍሬኖ ወይ ገለ ጸገም እንተሃልዩ፣ ነዚኣ ጠዊቕካ በዚኣ ደው ክተብላ ትኽእል ማለት እዩ። እዚ ናይ ሓጋዚ ፍሬኖ እዩ ማለት እዩ። ካልእ ኣብዚ ከኣ ኣለኩም፣ እዚ ናይ መስትያት ማለት እዩ፣ ናይ ጸጋምን የማንን ትሪኦ ኣሎ። እዚኣ ከምዚ ጌርካ ጥውቕ እንተቢልካያ ናብዚ፣ እዚ በቲ ጸጋም ዘሎ መስትያት ይንቀሳቐስ ማለት እዩ። በዚ ጌርካ ተዕርዮ፣ ከምዚ ጌርካ ናብዚ ጌርካዮ ከኣኒ እታ ናይ የማን በዚ ዘላ ትዕረ ማለት እዩ። ትሪእዋ ኣለኹም፣ ትንቀሳቐስ ኣላ። በዚ ጌርካ ተዕርዮ። እዚኣ ኸኣ ናይ መስትያት እያ። እዚኣ ኸኣ ናይ መስትያት፣ እዚ ኣብ ማእከል ዘሎ ማለት እዩ፣ ናብ ህዝቢ ዘርኢ ትሪእዎ ኣለኹም። ከምዚ ጌርካ ጥውቖ ማለት፣ ክልተ መስትያት ኣለዋ። ናብዚ ግብር እንተቢልካያ እታ ንእሽቶ መስትያት፣ ኣብዚ ተጌርካያ ከዓኒ እታ ዓባይ መስትያት ማለት እዩ። ኣብ ከለኻ ጥራይ ንየማን ንጸጋም ከምዚ ጌርካ ጥውቕ ጥውቕ ተብሎ ማለት እዩ። ኦኬ፣ ካልእ እዚ ናይ ሙቐት ማለት ትሪእዎ ዘለኹም፣ እዚ ከምዚ ፈለማ እዚኣ ኣብ ኣውቶማት ትብል ዘላ፣ ኣብ ኣውቶማት ትገብራ፣ ትጥቀመላ እንተደሊኻ፣ ብድሕሪኡ እዚ ብርሃን ትውስኸሉ፣ ኣብዚ ከዓኒ ብርሃን ትውስኸሉ። ኦኬ። ክተጥፍኣ እንተደሊኻ እዚኣ ከዓኒ እዚኣ ዜሮ ትገብራ ማለት እዩ። ሕጂ ድምፂ ጠፊኡ ትሪእዎ ኣለኹም፣ ተወሊዓ ጸኒሓ። እዚኣ እንተገይረያ ኣውቶማት እንተገይረያ ከዓኒ ይውላዕ ማለት እዩ። ኩሉ እዚ ሙቐት ትገብረሉ ማለት እዩ። ካልእ ነዚ ናይ ቤትሮ ከምዚ ደበንገረ ገለ እንተኾይኑ ኣብዚ ጥውቕ ኣቢልካ ክተጥፍኦ ትኽእል ማለት እዩ። ከምዚ ብውሽጢ ምርኣይ እንተኸሊኡካ እቲ ናይ ቤትሮ ማለት እዩ። እዚ ኣብ ጥውቕ ኣቢልካ ተርስኖ ማለት እዩ። እዚ ከዓኒ ናይ ኣውቲስታ ኮፍ መበሊ መርሰኒ እዩ። ኣብ ጥውቕ ኣቢልካ ተርስኖ ናይ ኣውቲስታ። እዚ ከዓኒ ናይ ኣውቲስታ ኣውቶማቲክ ማለት እዩ። ናይ መዝሓሊ ናይ ሙቐት ማለት እዩ። እዚ ከዓኒ፣ ኦኬ፣ ናይ USB ገለመለ ኣብ ዘሎ ቻርጅ ክትገብር ተደሊኻ ሞባይልካ ገለመለታት ማለት እዩ። ኣብዚ ትጥቀም፣ እዚኣ ከዓኒ ከርእየኩም እየ። እዚ ከዓኒ ኩሉ ግዜ እዘን ባሳት ሞቶር ስታይ ክትተስኦ ከለኻ እዚ ኣልኮል በዚ ተጥፍኦ ማለት እዩ። ፈለማ በዚ ተተስኣ፣ ኦኬ፣ ትሪእዋ ኣለኹም እዚኣ። እዚ ብኣፍካ ኣልኮል ሰቲኻ ኣለኻ ድኻ ኣይሰተኻን ስታይ ትገብረሉ ማለት እዩ። ሕጂ ናይዚኣ መዐቀኒ እዚኣ እያ፣ ትሪእዋ ኣለኹም እዚኣ። እዚኣ እያ ማለት እዩ፣ እቲኣ ናታ። ኣብዚኣ እትው ኣቢልካ እዚኣ ትነፍሓ ማለት እዩ። ኡፍ ትብላ። ሽዑ ዝኣክል ኣየር ምስ ሃብካያ፣ ኣልኮል ሰቲኻ ድኻ ኣይሰተኻን ትነግረካ ማለት እዩ። ኣልኮል ሰቲኻ እንተሃሊኻ እዚኣ ኣይትሕልፈካን እያ፣ ሞቶር ስታርት ይከውንን እዩ። ሞቶር እንተዘይሰቲኻ ግን ትሕልፈካ፣ ሓሊፍካ ኣለኻ ትብለካ፣ እቲ ዝነፋሕካዮ ኣልኮል ኣይሰተኻን ማለት እዩ። እዚ ዝተፈላለየ ናይ ብዙሓት ዓይነት ባሳት ዝተፈላለየ ናይ ኣልኮል ስታይ እዩ ዘለዎ። እቲ ርእሲ ኣብዚ ዘሎ ኣፈላለየ ናይ ኩሉ ማለት እዩ። ናይ ብዙሓት ስለ ዝኾነ ሕጂ ከምዚ ብዙሕ ኣሎ ማለት እዩ። እቲ ዓቐኑ ርእሱ ትሪእዎ ኣለኹም። ናይዛ ባስ እዚኣ ግን እዚ እዩ ማለት እዩ። ናይተን ካልኦት ከምዚ ክኸውን ይኽእል፣ እቲ ርእሱ ገለ ናይ ኩሉ ዝተፈላለየ ብዙሕ እዩ ማለት እዩ። ያ፣ ካልእ እንታይ ኣሎ? ኣብዚ ታሕቲ ናይ ማይክሮፎን ክትዛረብ ከለኻ ነዚ ጥውቕ ኣቢልካ በዚ ትዛረብ ትሪእዎ ኣለኹም። በዚ ሓደ፣ ሃሎ፣ ሃሎ፣ ሰምዕዎ ኣለኹም። እዚ ማይክሮፎን ማለት እዩ። እዚ ኣብቲኣ ጥውቕ ምስ ኣበልካዮ ማይክሮፎን ዝሰርሕ ማለት እዩ። ኣብዚኣ ዘላ ንእሽቶ ከዓ ትሪእዎ ኣለኹም። እዚኣ ከዓ ንጥውቕ ምስ ኣበልካዮ እዚ ስቴርሶ ይልዕልን ትሕትን ማለት እዩ። ትሪእዎ ኣለኹም ናብዚ ብምሉእ እዚ ይልዕልን ይትሕትን ማለት እዩ። ብታሕቲ ጥውቕ ምስ ኣበልካያ። ኦኬ። ካልእ እዚኣ ማኪና ኣውቶማት እያ እዛ ባስ። ኣብዚ ፍሬኖ ንህለኩም፣ ኣብዚ ከዓኒ ጋዝ ማለት እዩ። ፍሬኖን ጋዝን እዩ ዘለዋ። ካልእ ዋላ ሓንቲ ደስታ የብላን ማለት እዩ። ያ፣ እዚ ናይ ኮፍ መበሊ ከዓኒ ኣብዚ ኣሎ፣ ዘልዕል፣ ዘደይብ፣ ዘውርድ ገለ መለታት ስታይ ተስተኻኽሎ። እዚ ከዓኒ ብኡ ተስተኻኽሎ ማለት እዩ። ኩሉ ከምቲ ናትካ ዓቐንካ ገለ። እዚ ኩሉ ዝጥወቕ ኣብዚ ትሪእዎ ዘለኹም በዚ ጎድኒ ናይዚ ኩርሲ ከም መጠዋወቒ ማለት እዩ። ያ፣ ብሕጽር ዝበለ ነዚኣ ትመስል ማለት እዩ። እዚ ናይ እዚኣ ኮፍ መበሊ ናይ ኣውቲስታ ቦታ ማለት እዩ። ከምዚኣ ትርእይዋ ዘለኹም፣ ከምዚኣ እያ። ካልእ ኣብዚኣ ከዓ ባረሲዐልኩም። እዚ ከዓኒ ስትሮም በሃል ሓይሊ ማለት እዩ። ናይቲ ባተሪ ናይ ገለ ፈለማ ምጽእ ምስ በልካ ነዚኣ ጥውቕ ኣቢልካ ትውልዓ ማለት እዩ። ሽዑ ሓይሊ ረኺባ ኣላ ማለት እዩ እቲያ ማኪና። ብድሕሪኡ ኸዓ ናብዚ ናይ ኣርኮል ምንፋሕን ናብዚ በዚ ኸዓ ስታርት ትገብራ ማለት እዩ። ትሪእዋ ኣለኹም ንእሽቶ ስታይ በዚ ታሕቲ ዘላ እዚኣ። እስኪ ትረኣየኩም ኣላ ድያ በዚ? ትሪእዋ ኣለኹም እዚኣ ማለት እዩ። በዚኣ ጌርካ ኸዓ ስታርት ትገብራ። ሕጂ ስታርት ኮይና ስለ ዘላ ብዙሕ ኣገዳሲ ኣይኮነን፣ ግን ብኣኣ ኸዓ ስታርት ትገብራ ማለት እዩ። ያ፣ እዚ ናይ ቅድሚት ናይ ማኪና ከምኡ ይመስል ማለት እዩ። እዚ ናይ ፊኒስትራ ክትከፍት ተደሊኻ ከዓኒ በዚ ስሕብ ኣቢልካ ትኸፍቶ፣ ደፊእካ ከዓ በዚ ትዓጽዎ። ሕጂ ናይዚኣ ማኑዋል ስለ ዝኾነ እቲ በዚ ዘሎ ብኢድካ ትስሕቦን ትዓጽዎን፣ ናይ ገሊአን ግን ዝጥወቕ ኣሎ ማለት እዩ። ብዝኾነ በብመዓልቱ ናይ ኩለን ከርእየኩም እየ። ናይዚኣ ባስ እዚኣ ግን ነዚኣ ዘርኣኹኹም ይመስል ማለት እዩ። ከምኡ እዩ። ያ፣ እቲ ናይ ኩርሲ ትሪእዎ ኣለኹም ዝጥወቕ ኣሎ፣ ገለ ዝበልኩም በዚ ዘሎ ማለት እዩ። ዝኩሉ እዚ ከምኡታት ትመስል ማለት እዩ። እዚ ናይዚኣ ስቴርሶ ዝኸባቢ ዘላ። እዚ ከዓኒ ናይ ትኬት መቑረፂ ማለት እዩ። ትኬት ኣብዚ ልግብ ምስ ኣበልዎ ኣውቶማቲክ ይሰርሕ ማለት እዩ። ቲኬት ናይ ህዝቢ ማለት እዩ። ብደገ መፂኦም ከምዚ ገንዘብ ኣውቲስታ ኣይኮነን ዘኽፍሎም ኣሎ፣ ባዕሎም ዝኸፍሉ፣ ዝገዝእዎ ማለት እዩ። ኣብዚ ጥራይ ኣልግብ የብልዎ፣ ሽዑ ይሰርሕ ኣውቶማቲክ ማለት እዩ። እዚ ከዓኒ ናይ ልቢ ዝኾነ ድኻም ልቢ ዝገበረ ናይ ፈርስት ኤይድ ገለ እዩ። ብዝኾነ እዚ ኣብ ቀጻሊ ክንሪኦ ኢና። እቲ ካልእ ማለት ናይ ሎማዓንቲ እዚኣ እያ ነይራ ብዛዕባ ስቴርሶን፣ እቲ ኣብ ቅድሚት ኣብ ናይ ኣውቲስታ ኮፍ መበል ዘሎ ስታያትን ገለ ዝብል ኩሉ ማለት እዩ። እቲ ካልእ ኣብ ቀጻሊ ማለት እዩ።